በል ስማዕ፣ በል ረእዩ፣ ረእዩታ። እዚ ፎቶ ከም እትሪእዎ ኣለኹም ኣድያም ጠኒሳ እናተባሃለ ይውረ ኣሎ። ኣውና ሎማዓንቲ መደብና እንታይ ኢና ክንገብር? ክንሓሚ ኢና። ጽቡቕ ጌርና ላብ ሕሜትና ክንረድ ኢና። ስለዚ ኣድያም ካብ መን ጠኒሳ ዝብል ሓደ ሓደ ሓደሽቲ ወረታት ሒዘልኩም ቀሪበ እኒኹ። እዛ ቪድዮ እዚኣ እንተተመቻትኩም ቅድሚያ ላይክ፣ ሼር፣ ሰብስክራይብ እናገበርኩም ፋሚሊ ምዃን ኣይትረስዑ ኢኹም። ንኣድያምን ንካልኦትን ሓደ ሓደሽቲ ወረታት መዝናንዕን መዘናግዕን ሒዘልኩም ቀሪበ ኣለኹ። ንኸድ እስኪ ላብ ቪድዮና ንኸድ። ክብረትካ ሓሉ ኣወል፣ ኣወል ክብረትካ ሓሉ። ገለ ነገር ቡም ከይተብሎ፣ ከይትብላዕ ባዕልኻ እስኻን ኣተሓሳስባኻ። ካብዚ ኣቲኻ ሎቕመፅመፅ ተኣደብ፣ ስርዓትካ ሓሉ። 44 ነጥቢ። ኣወል በቃ ልኡኽ እንዲ ልኡኽ። ወይ ወይ፣ ብደም ኣሕዋተይ፣ ብደም ኣሕዋተይ ንመን ኢኻ ክቀባጥሮ? ክጋገ ከሎ ክጋገ እዩ። ተተጋጊ ሕነቕ ብስርዓት ትኸይድ ተና እዛ ሃገር እዚኣ ትኸይድ ኣይትኸይድንኻ ኣውዓም ነፍስኹም ብለኩም ኣለኩ ኣነ። ንሕና ገንሸል ንኾነሉ ማንም ዝረግፀልካ የለን። ደም ኣሕዋተይ ኣብቲ ማእኸል ኣስመራ ኣሎ፣ ማእኸል ኣስመራ ኣሎ። ዝዓጅበኒ ጓል ኣይኮንኩን ኣነ። ኣብ ማእኸል እዩ ተወሪ ሽወደን ኣለኹ ኣነ። ድሕሪ 4 ወርሒ ኤርትራ ከኣትየ ኣነ። እስከ ክንሪኦ ኢና እንዳመን ምዃንና ክንረአ ኢና እስከ ሕጂ። እምበኣይ መደብና ክንጅምር፣ ኣድያም ካብ ኒጀራዊ ጠኒሳ ዝብል ወረታት እናመፀ እዩ። እዚ ድማ ከመይ ገይሩ ዝብል ዘረባታት እንተምፂኹም ደሞ ብዝሓለፈ ቪድዮ እንተሪኢኹም እንተነይርኩም፣ እዚ ወዲ እዚ እዩ ላብ ናይጀርያዊ ዘኽደና ዘሎ ክትብል ገሊፃ ነይራ። እዚ ኣቢሉ ድማ ብዙሓት ሰባት ቅሬታኦም ናይጀርያውያን ከመይ ገይሩ ናይጀርያውያን ቃሕ ዝብሎም፣ ከመይ ገይረን እየን ከ እተን ኣንሽቲ ላብኡ ዝኸዳ ኣለዋ፣ እንታይ ስለ ዝገብሩለን እዮም ብምባል ህንደይ ሓዳር ፈሪሱ እዩ። ኣብ ደገ ዘለኹም ትሪእዎ ዘለኹም ያው ኣይጠፈኩምን። ኣብ ካምፓላ ዘለዋ ጓላት ዳርጋ ለሚደን እየን። ኣብ ናይጀርያ ዘለዋ ካምፓላ ምንም ሓንቲ ነገር ጽቡቕ ኣይረኣያን። ስለዚ እቲ ነገር ንክቕጽል ካብ ናይጀርያዊ እዩ ዝበሃል ዘሎ። ምክንያቱም ምስቶም ናይጀርያውያን ጽቡቕ ቅርርብ ስለ ዝነበራ፣ ሓደ ሓደ ናይጀርያውያን ደሞ ፎቶታት ነይርዋ እዩ ተዘይተጋጌ። እንተተጋገየ ድማ ኣርሙኒ። እዚ ኣቢሉ እዩ በቃ መዓት ሰብ ናይጀርያዊ እያ ተጠኒሳቶ ዘላ ካብ ናይጀርያዊ እዩ እናተባሃለ ዝወረ። ልነሆም ሓዲጋቶ ዝኸደት እውን ብሰንኪ ከምኡ ኢለ እየ ዝግምት ኣነ። እንደይ ሻዕ ይፋታሕ ጸኒሑ ይተዓረቕ፣ ምንም ክርደእካ ዘይኽእል ነገር እዩ ነይሩ ክልቲኦምና። ናይጀርያዊ እዩ ዝብል ሕፅር ብዝበለ እዛ መደብና እዚኣ ትመስል። ሓደ ሓደ ሓደሽቲ ነገራት ኣለዉ። እስኪ እናተዝናነና እናሰሓቕና ፍትሕ እናበልና እስኪ ናብቲ ዝቕፅል ቪድዮ ንኽድ። ኣብ ሆቴል ናይ በላ ሆቴል ለካስ ነታ ሰበይትኻ ወላ ኣብኡስ ኣብቲ ገዛስ ኣብቲ ሆቴል ሂድ ሰላም ገለገለ ኢላ እዛ ሰሓቕ እዛ ፃወትኩስ በኣል ደልይዋ ኣሎ ኢልካስ ካራ ተእትወለይ ስኻ መን ይኣምነካ? ተዳነ ከምዚ ጀመርካ መን ይኣምነካ? ላላላ ፍናን ላላላ እዚ ፀወታ እኮ ኣይኮነን ተዳነ። እዚ ተዳነ ሕማቕ ክስታይ እዩ ዘሎ። እቲ ከመይ ገርኩም ሕጂ ንዓኹም ትበልሑ እዩ ናተይ ሞያ እምበር ከማኹም ዝበሉ ሕጂ ከዓ ረኺበ ስለ ዘለኹ ዳጒንካ ከመይ ጌርካ ተብልሑ። ተረዲእካ ድዩ ፍናን? በይንኻ ርከበኒ ሸላ ዓርከይ፣ እዚ ኣይትእመኖ። ሸላ በይንኻ ርከበኒ፣ ኣይትእመኖ። ከባእሰኒ፣ ኢልካ ተባእሰኒ። በጅባጅ። ናይ ሜሮንሲ እንድዒ ኩሉ እኳ እዩ ጽቡቕ ኮይኑ፣ ብፍላይ ሓደ መዓልቲ ሳብ ገዛውቲ ስለ ዘለና ብሓንሳብ ቤትሮ ማኪና ተሰይሩ ኣብ ደገ ጸኒሓትኒ። ታክሲ እየ ዝጽበ ነይረ፣ ትሕለፍ ኢለ። እንዳንኪ ኡፍ፣ ማኪናይ ተሰይራ ሕጂ 6,000 ናቕፋ እዩ መዕረይ ኢላትኒ። ወይ ኣብቲ ናይቲ ምዕራይ ረኣኹን ኣቲ ሜሪ ሓንቲ ጸገም ከዓ ኣለክ ደሊ ሓንዚ ዳ ክዕርዩ ከም ኢንሹራንስ ክነግረክ እንዶ ምሸት ዶ ንራኸብ ገዛ ከምዚ ከምዚ ጸገም ኣላ ኢለያ። ንዕንዒ ደልየኪ ድብለኒ ሰብ ኣይፈቱን እየ ኣወድእኒ ኢላትኒ። የዕሊለያ ሓንቲ ጽግምቲ ንፍዕቲ ግድምና ዘለዋ ሰብ እያ፣ ጎረቤተይ እያ። እቲ ታሪኻ ከምዚ ኮይና ኢለ ምስ ኣዕለልኳ፣ ዋ፣ ንማኪናይ መዕረይ ኢላ ክትጭነቕ ጸኒሓስ እንታይ እያ ሜሮንሲ ኢለ በቃ ንባዕለይ 10,000 ኣውፂኣ ሂባትኒ። ሃብያ ኢላትኒ። እዋ፣ እንድዒ ኣላ እታ ሰብ ብህይወታ፣ ትሓሲኻ ሓሶት ኩሉ ግዜ ኣየኽብረካን እዩ። በኽያ፣ ሽዓ ምሸት ተዛሪባ፣ ሽዓ ምሸት ሂባትኒ። እሞ ንዓኺ ከቕርብ መትረፍታ፣ ሓን፣ ሓን ሃብያ፣ ትሰዶ ጽቡቕ ትግበሮ ኢላትኒ። ብድሕሪኡ እንድቐጸለቶ ፍታ ሰብ ጽቡቕ ነገር ኣሎ። ብውላዳ ትሓጎስ እየ ዝብላ። ኩሉ ግዜ ናተይ መውፅኢተይ ሰ ዕድመን ጥዕናን ሃብ። ስለዚ ንሜሮን ክትወፅእ ካብ ዓዳ ደይደሊ። ዋ፣ እንታይ ሜሮን ለባም እያ። ለባም እያ፣ ደንጋፂት፣ ታሪክ ኣዕሪፍካ ትበኪ። ብሕልፊ ግን ኣነ ሕጂን ፅባሕን ሜሬ ዓድኺ እያ ክብረት ከይትወፅእ በለለይ። በቃ ንዓና ክጥዕመና። እዋ፣ ፅቡቅ ነገር ኣለዋ ሜሮን። እንድዒ ናይ ሜሮን ጠቒስካ ኣይውዳእን እዩ። እዘን ኣሕዋትና ናይ ፅሬት ኳሕኲሐናኒ ጠቒሰየ ነይረ። ትኩስ፣ እስኺ ኸ ከምኡ ዘይትገብርና እንታይ እዩ ትኩስ? እታ ሜሮን ኣበይ ገዝኣ ኢላና። ይሄ እንታይ ክንደሊ ኽን ኣይለየን። ይመልእ እዩ ደሎ ሰብ ጉሕፍ ኣብቲ ኣፍ ደጌና። ገዛውትና መፅያ ሽም ብዘየገድስ ንዝኾነ ሰብ ሂባ ኸይዳ ኣውደ ኣመት ኮይኑ። ስለዚ ከም ተሓጎስናዮ ዝወዓልና የቐንየልና ኢላ ትቕበል ኣላ። ኣይረኸብኳን ዝከማን ኣይነገርኳን፣ ምስ ህዝቢ ኩሉ ፅቡቕ ናታ ይፈለጥ። በዚሑ እንድዩ ነይ ናይ እሞ የቐንየለይ ክብላ። ወይ ሜሮን ሲ ሓንቲ መዓልቲ ከምዚ ናታ ምዃን ስኢና እንዴ ድብል፣ ናታ ፅቡቕ ግን ምስኣ ምፅጋዕ ናባና ይሕለፍቲ ፅቡቕና። እዋ፣ እግዚኣብሔር ይሪኦ ኸውን። ነኒ። እሱስ እንተስ ኩርባ እንተስ መይዳ ፀውዮ ተሃልክን ፀውያ ኢና ንብለና። ወሰን ወሰን ምባል በዚሑ። ኣቱም ወሰን ወሰን ትኸዱ ኣለኹም ንስኹም፣ ትሕብኡ ኣለኹም ንስኹም። ገብራት ወዲ። ዓገበይ ትሕለፉ። እንታይ ምስ ዓይኹ እየ ልሕባእ ኣለኹ ኸ? መዋዳ በገሪማ ያልሰረቐሲ በዓል ይለፋለፍ ድል ተባሃለ። ስርዓት ባይ ግበራ። እንታይ ኮይነን? ዓገበይ ይሕለፋ። ትስኹም ዓገብ ትሓልፍዎ ኣለኹም ከ ኣይረኣየኩም እንዳለ ኣብ መንጎ ኣሕዋት ጠውለቕለቕለቕለቕ እናበልኩም። ዋ፣ በቃ ባ፣ ይኾነ ባ። እንታይ ዶ ኮይነን? የበዝሐ ዶ ሕዝስ? ወይ የበዝሐ ዶ? ተሸፊኑ ዝቐሪ ነገር ዘሎ ድዩ መሲልኩም? ኩሉ ጉድ ንፈልጦ ኢና ንፈልጦ። ኣነ ወዲ ኣይተ ዶ? ወይዘሮ ኣኸዛ፣ ሰምዓ ዶ ኣለዋ? ሰምዕ ኣለኹ። መሲልክኒ እምበር ኣነ ገብራት ኣነ ንጹህ እየ ውሽጠይ። ዝፍለጣ። ኣይቐረይ፣ ጽሩይ እምበይ ጽሩይ ከም ማይ ንግሆ። ንሳ ድል ከይመስለኩም። ኣስጢመ ሒዘኩም እየ ኣኸዛ፣ ኣስጢመ። ዋ። ወይ ወይ። በላ ዳሕና። ወይ ወይ። እንታይ ዲኻ እማ ደሊኻኒ? ደልየኪ ኣለኹ ኢልካ ደይጸዋዕኻንን? ሰብ ከይርእየና ክኸድ። ወይለ። ኣቲ ሱስ ዳሕና እዚኣ ማንም ይፈልጣ ናይ ባዕለይ ቦታ እያ። የግዳ ኸዛ። ዋ፣ ትርኢ ኣለኺ። ኣነ እስኺ ርክብ ኣብ ዝጀመርናሉ ግዜ፣ ካባኺ ቆልዓ ወሊደ ምሳኺ ብሓደ እፎይ ኢለ ብሰላም ብፍቕሪ ሓቢርና ክንነብረሉ ኣብ ዝወሰንኩሉ ሰዓት ትርእዮ ኣለኺ ኣብ መንጎና ክንደይ ፈተናታት ይገጥመና ኣሎ ገና ሓዲግ ተይበልና። ዋ፣ ኸዛ። ዳሕና፣ ዳሕና፣ ዝደለኻዮ ማጽወ፣ ዳሕና ይሰምዓካ ኣለኹ እዩ። ኣኸዛ፣ ስጋኽን ኣማነ እዩ። ኣብዚ ሕዚ ሰዓት ምሳኺ፣ ካባኺ ወሊደ ምሳኺ ካብ ምንባር ዝለዓለ ድሌት የብለይ። ኣማነ እዩ። ዋ። ብሱርሲ ተጋጊኻ ኢኻ፣ ተጋጊኻ፣ ከምኡ ይግበር እየ ዝብለካ ኣለኹ። ኣቱም ሓወቦይ ኣክሎም፣ እንታይ እሞ እየ ለይዓየኹም? ዋ። ናብ ሓወቦይ ጽባኻ፣ ናብ ሓወቦኻ ጽባኻሲ እንታይ እዩ ለመላልሰካ ነይሩ ኢሉ ብሕቶ ኣጽብ ኣጽብ ኣቢልኒ እየ። ኣነ ኸዓ ነየ፣ ዋ፣ እታ ዘላ ኣነ ኸዓ ጸውየዮ። ዋ፣ እንታይ ዶ ሓወቦይ ጽባኻ ናብ ገዛኹም ዝመላለስ ሰብኣይ ኣሎ ኢሎምኒ ኢለ ጸውየዮ። እንታይ ደኣ ኸዓይ እየ? ኣታ፣ ኣጽባኻ ካብ ቀደሙ ጥዑይ ዶ ይመክር ነይሩ እዩ? እ? ተኾይኖም ሰላም ትፈልጥ ነይርካ እንዲኻ? ትፈልጥ ነይርካ እኮ ኢኻ። እንታይ ክትገብር ኢኻ ሕዚ ገዛ ሓዊ መሊስካለኒ ኢኻ? ናይ ምንታይ ሓዊ እዩ ሓወቦይ ኣክሎም? ሓዊ እኮ ኢኻ መሊስካለኒ ኢኻ፣ እዛ ክብርቲ ኣዴኻ ኣታ። ቀደም እንታይ ሰላም ነይርና እዩ ሓወቦይ ኣክሎም? እንታይ ትፈልጥዎ ነገር እኒአኩም? ዋ፣ እንታይ ትፈልጥዎ ነገር እኒአኩም እባ? ኣያይ ከተማ መፂኡ እኮት። ኣደይ እውን ኣብቲ ገዛኣ ተስ ብሓጢኣታ ተስ ብጽድቃ ኣብኡ ዓምጸጸጸጽ እያ ትብል ነበረት። እንታይ ደኣ ክገብር እየ? ኣታ እሞ ጽቡቕ ዲኻ ጌርካ እኒኻ ሕዚ? ጽቡቕ ዲኻ ጌርካ እኒኻ? ሰብኣይ ሰበይቲ ነባኢስካ? ዝሐሸ መማረጺ መሲልኒ። እንታይ ደኣ ክዓዪ እየ? ዋ፣ ጨነቐኒ እኮ። ዋ፣ እታ ካልኣይተይ እውን ነያየ ንጽወዮ፣ ነያየ ንጽወዮ ኢለ ክንደይ ግዜ ጸውየያ። ንሳ ኸዓ ነየ ናፍቱይ፣ ናፍቱይ፣ ናፍቱይ እናበለት ናይ ባዕልና መፍትሒ ክነምጽእ ኢና ዶ እንታይ ዶ እናበለት ነይራ። ኣነ ኸዓ ምስ ጨነቐኒ ተጎቢለዮ። እንታይ ኢልካ ንጽወያ ኢልካዮ? እንታይ እዩ ዘሎ ጓል ሱዳን መዓረይ? እንታይ ደኣ እዩ ዝእምኒ? እዚኣስ ዳህላ ከምፅኣታ ማለትሲ ኣብቲ ዩቱባ ሕጂ ሎሚ እየ ርእየ ኣነ እኮ ከምዚ ስፖርት ናይ ርሕሚ ገለ ኢላ ኣርእስቲ ሂባታ ኣላ። ኣነ እኮ ይፈልጣን እየ። ይገልፃ ኣለዋ እዘን ኣሕዋትና ግን ማለት እዩ። ትፈልጥያ ዶ ነርኪ ኣዶ? ትፈልጥያ ነርኪ ዶ ቅድሚ ሕጂ? እዋ፣ እዚ ደኣ እሞ ኩሉ ሰብ ዝፈልጦ እንድዩ፣ ግን ማለት ኣነ ከም ሰብ ሕጂ ርእይቶ እየ ክህብ። ሰብ ገይርዎ ኢልካ ዝግበር ዝኾነ ነገር መዓት ሳዕቤናት እዩ ዘለዎ። ሰብ ዘዝገብሮ ክትገብር እንድሕር ትውዕል ኮንካ ወይ ከዓ ሰብ ዘዝበለካ ክትፍትን ትውዕል እንድሕር ኮንካ ሙማት እውን ኣሎ። ብዓብዩ ባዕልኻ ተሓኒቖም ኢልካ ተሓኒቕካ ሙማት እውን ኣሎ። ሕጂ ኣነ ዝብልሲ ኦፍ ኮርስ እብሉኻ እንዲዮም ዋላ ጸዓዱ ዋላ ደሓን እስኪ መጀመርያ ማስል ከውፅኣልና ርሕምና ዝበሃል ኣበየናይ ዓውደ ኲናት ኣትያ ክትከትት እያ እታ ርሕምና ማስል ተውፅእ ወይ ክትተርር ዝበሃል ዘሎ እንታይ ንምምፃእ እዩ? ካልኣይ ነገር ከዓኒ ደንጎላ እቲኻ ኣብ ንብረትካሲ ብፍላይ እንድሕር ደኣ ብዙሕ ኣፍልጣ ዘይብልካ ኮይኑ ኣብኡ ኣትዩ ተጠፍአ መን እዩ ሓምቢሱ ከውፅኦ? በየን ጌርካ ኢኻ ከተውፅኦ? ኣነ በዛ ወገነይ እዚኣ ንብረተይ ስፍይቲ እያ፣ ክፀብብ መዓት እያ፣ ብክንደይ መከራ እየ ዝሸይን ከማን። ሶሪ፣ እዚ ነዚ ክንዲ ዝደንጎላ ዝውሕጥ የብለይን። ወላ ኩልኽን ደቂ ኣንስትዮ ኣይመስለንን ነዚ ዝእቱ ንብረትክን። ኣነ ከም ኣዴታትክን እርንብ ኢልክን ሳውና ድዩ ስቲም እንዳኣተኽን፣ ጂም እንዳኸድክን፣ ካልእ ካልእ ከኣ ኣሎ ብዙሕ ሓገዛት ናይ ማህፀን ኣብ ሕክምና ከድክን፣ ከምኡ ክእለት ዘለዎም ዘማኽሩኽን ኣማኽራ። ድሕር ደኣ ገፊሕኒ ንብረተይ ኢልክን ወይ ከኣ ከምዚ እንታይ ማለት እዩ ገፊሕኒ ከወደይ ዘረባ ተዓንቂፈ ሶሪ። ከመይ ሓዲርኩም ኣታ? ተሲእኹም ዶ? ብድቁስኩም ሸላ መራሒ ሃገር ኮይኑ ክትረኽብዎ ኢኹም። ብዝኾነ ሸላ ሓውና ድሮ እታ ስልጣን ከይሓዛ ንዓይ ኣብ ጽቡቕ ቦታ ኣቐሚጡኒ ኣሎ። ክብረት ይሃብለይ ዝሓወይ። ብሩህ ተስፋ ከም ዘለኒ ኢኻ ሓቢርካኒ። ንኺድ በሉ ንስማዕ። ብሩኽ መዓልቲ ከኣ ላይክ ኣይትረስዑ። እስኻ 2026 እቲ ናይ ብሓቂ መንግስቲ ክትኮን ኢኻ ምሾ? ዋ። እንታይ ኮንካ ንዓይስ ቁሩብ ኣብቲ መንግስቲ እስኻ ኮንካስ ኣብ ምንታይ ኣብ ናይ መንግስቲ ስራሕ ሰራሕተኛስ ኣብ ምንታይ ክትውዝዐኒ ኢኻ? ዝኾነ ነገር ኣረኣእያ ዘይገበርካለይ ንዓይ። ዋ፣ ካርማ ዓይነይ ንዓኽ ደኣ ኣብ እንዳ ዜና። ኣሃ፣ ዜና ከመሓላልፍ ዶ? ያ። እሞ ነሽነሽ ኣይቃወምን ጋዜጠኛ ኣነ ከለኹስ ንምንታይ ገለ ይብል? እወ፣ ላላላ፣ ነሽነሽ፣ ጋዜጠኛ ነሽነሽ ናቱ ክስታይ ክንገብረሉ ኢና፣ ናቱ ካምፓኒ፣ ተረዲኽኒ? ነሽነሽ ናይ መስሓቂ ክንገብሮ ኢና፣ ኣብቲ ዓዲ መስሓቂ፣ ተረዲኽኒ? ንስኺ ኸኣ መስሓቂ ክብለኪ ሰብ ይዕዲሙ ገለገለ፣ ከምዚ ክስታይ ዜና ኸኣ ንስኺ ኸኣ ተመሓላልፊ ማለት እዩ። ኦኬ። ንስኺ ናይ መንግስቲ ትሰርሒ፣ ነሽነሽ ናይ ውልቁ ይሰርሕ ደሓን። ኣነስ ሸላ ዓይኒ ትፈልጥ ኢኻ፣ ኣነስ ኣዋሪደ እየ፣ ገለ ትምህርቲ ወዲአ እየ። ጸሓፊት ተዝኸውንስ ኣብ ዕብይ ዝበለ ዜና ደይኮነ ገለሲ ኣብዚ ናይ ቴሌቪዥን መስኮት ገለገለ ደይኮነስ ካብዚ ማስ ሜዳ ውፅእ ዝበለስ ከምኡታት ተዝኣቱ ፅቡቅ ነይሩ። እንታይ ዝፀሓፍ ኣሎ ድዩ?